سلام خميس صنح كبرات تخاتلتين لوم يخلتن حاسز حرنا يوم حاصرتن اوانا وزبلنا يوم زيناتات حزنا لكم ملصينا لنا ناخذ كتاتولنا دما بخبرنا عدل نمذكر تأتي بسرحت انت بس تسوى إسرائيل وعزازي يوني نتانياهو استسرح حاولتي تمرغو عبت تاريكا ومعرفة نفرتي انت با نخبرتي بشحن تشعت ميتين سبعان شدشان استخايدة دفار سرحت مدحان جهوتات النمرحان كالو مسوات زغفلة إسرائيل وعزازي ليتنال كونريل يوني نتانياهو لأن حسا مذكر تحاولتي تمرغو وتدرو حلاف أوغندا جنرال مهوزي كاين روغابا نتسنا سرعات مرقا بممراح مسوات يوني نتانياهو نبار ملكت صنعات مكل خال هيوت نصحات مخانو غليصو ات الجنرال وسيخو خمز غلصو از حولت مونغو اوغندا اسرائيل استحدث ناي نوح ايوان محزنتن صطاو شركنتن زنصوارق تاريخاو جنرال كاين روغابا ابز اسمع قال نزمناوت اوغندا كابتن اشبرتي بمحجاز اير فرانس چوي ارمينا وملكاو سرعات ايد امين فلي بمقلاط ات سرعات اوغندا زوارد منبارو ازخخيرو تاريخاو سرحت انتبه نتوم باشبرتي تتحيزم زنبرو جهو بسلام نوعدم نمملاس تعوت وتادراو سرحيت كوينو ديحيرو نخبرتي اب تسرح زودق انكو اسرائيل وعزازي سرحيت يوناتان تباهيلو تساميو ليتنال كونريل يوني نتانياهو عبي حاونايت لومي اب سلطان زلو قدما منستر اسرائيل بنيامين نتانياهو مخاني فلات اتمرقا حاولت دما نتاريكاو زمدنا خلتين هاجره زحيل سقمت مخانو تنتنتي قلصو ኣብ ግንባራት ምዕራብ ትግራይን ከባቢ ሸረሪና ዝተገበረ ወታደራዊ ምንቅስቃስ ካብቲ ዝተጸበይዎን ላዕሊ ዓብዪ ወታደራዊ ዓወት ከም ዘመዝገበ ተፈሊጡ እቲ ስርሒት ንወታደራዊ ዓቕሚ ጸላእ ዝበታተነን ብርክስ ዝበለ ጸዋራት ናብ ኢድ ሰራዊት ትግራይ ዘእተወን ምዃኑ ተሓቢሩ ኣብ ምዕራብ ትግራይ ዝተገበረ ስርሒት ጸላእ ዝጥቀሙሎም ዝነበሩ ዝተፈላለዩ ከበድትን ማእከላዎትን ኣጽዋራት ተማሪኾም ኣለዉ ካብቶም ዝተማረኹ ኣጽዋራት ድማ ዝውዕ 23 ዝዓይነቶም ጸረ ነፈርቲ ኣጽዋር 107 ሮኬታትን ዝተረቐቑ ናይ ኮርኒ ሚሳኤል መተኮስን ከቢድ ብረት ድማ ሞርታር 120 ከምውን ሞርታር 82 ማእከሎትና ኣሽትነ ጸዋር ድማ ድሽቃታት ብሬን ስናይፐር ንኣዝዮም ብርክስ ዝበሉ ክላሽንኮቭን እንትኾን ሰራዊት ጸላኢን ምንቅስቃስ ዝጥቀመለን ዝነበረ ኦራል መካይንን ፒክኣፕ መካይንን ብተወሳኺ ናይ ራድዮ መራኸቢታትን ነቶም ኣጽዋር ቻርጅ ንምግባር ዝጥቀሙሎም ዝነበሩ ጀነሬተራትን ተማሪኾም ኣለዉ دكتور ابراهام الزحايلين قرنا افريقيا بعوي دمان حزب تግራይ ጸላዩ ክብል ንሕወሓት ብምግላጽ ሕወሓት ኣብ ሸረሪና ኹይናት ከም ዝኸፈተ ይገልጽ ዶክተር አብርሃም በላይ ከም ዝበሉ ሕወሓት ዕድመ ስልጣኑ ንምንዋሕ መንስያት ኣብ ዕላማ ዘይብሉ ኹይናት እናተወ ህይወቶም ሓደጋ ይውድቐሎ እዚ በጽሕ ጉዳት ድሕሪ ግዜ ንምምላሱ ኣዚ ከቢድ ከም ዝኸውን ብምግላጽ መንስያት ንድሌት ካልኦት ዘገልግል መሳርሒ ኹይናት ከይኾኑ ጻውዒት ኣቕሪቡ ከምኡ ንዓና ዝድግፍ ሓይልታት ኣለዎ ብዝብል ተስፋ ህይወት መንስያት ኣብ ሓደጋ مئتاو خقارص الله ويلو دكتور دبرصين ገብረ ሚካኤል መራሒ ትግራይ ብዝቀረባ ብዘስምዖ መደረ ዝድግፉና መዳርግቲ ሓይልታት ኣለውና ምባሎም ዝከር እዩ ሓቢሮም ዝቃለሱ ኣለዉ ኩነታት ተቀይሩ እዩ ነታና ሕዚ ልኡኽ ብልጽግና ንምውጋር ሓቢርና ምስራሕ ግልጽ እያ ማለት ታጻውራ ኣብ ትግራይ ጥራሕ ይኮነት ናይ ኩልና በደንብ ተጠንቂቃ ስራሕም ዘላ ክንፈልጣ ማለት እዩ أفت مرد أزغرنا له حبرنا هنسرحين حبرنا نفرلينا جميرنا يا رمال لنا استفلا لي حتوتات زلوهم حيلتات بيننا إنا بحزنة نفتر زلنا العلامة بروجرام منوي حرحقة قدما حدا إنا ما لتا يكون حدا إنا ما لتا يكون أفتات الراخبنا إنا حدا نقوم زلنا نحنا نحبنا نفعل عليه لهم بوليتيكا وقوامات لهم نحنا نستفلا لي بوليتيكا وحيلتات ثم ودبات نفعل عليه له معت قدايات له الشعبية يكون السودان يكون مسكالي يكون نفعل عليه له معت قدايات له حدا زقورنا نقرقنا له سرعات بالسقنا لا يكون لاتنا حدا قا يزبل مالتي لازم يبزي أينا نرخم أبزي أينا نرخم زين حزي وادسا داودول دلوا تانكتات بإيمات صباح برقص أينت كم زحزاب زي أثر بالخمند لهم أو زي أزين السنم ترى بالناين بعدنا كنا خبرينا إذا خيت تراترو دعلي شمونت الزتات أجار سراويتنا إثيوبيا نتجراي كبيبو مالو ليلة 4 خفل سراويتات مكان يزد حيل زبال نتجراي كبيبو مالو حزد ما توسخت عقمتات نايفولي حيلتات
ናብ ትግራይ ኣጸጊዑሎ ንሕና ንሰላም እንዳሰራሕና ጸላኢና ግን ኩሉ ምድላዋት ወዲኡ ከቢቡና ብሰላም ብዝርርብ ብድርድር ኩሉ ነገር ሞኪርና ኣብይና እዩ ስለዝኾነ ብግልጺ ምስ ህዝብና ተማይጥና ተራዳዲእና ህልውናና ዝረጋገጽ ኣብ መቃብር ስርዓት ብልጽግና እዩ ዝብል ነገር ኩሉ ህዝቢ ተራዳዲኡሉ እዩ ስለዚ ንተግባራውነቱ ክንወፍር ኣለና ማለት እዩ አዲስ አበባ ክሳዕ ዝብጻሕ በይንና ንሽከሙ ኢና ማለት ኣይኮነን ኣፍ ደገ አዲስ አበባ እዮም ዝቃለሱ ዘለዉ ፋኖ ኣሎ ኣፍ ደገ አዲስ አበባ ናይ ኦሮሞ ነጻነት ሰራዊት ኣሎ ኣፍ ደገ አዲስ አበባ መሓዙት እንሄውና ማለት እዚ ፍጹም ጸረ ሰላም እዩ ካብ ኪናት ወጻኢ ክነብር ዘይኽእል ሓይሊ እዩ ስለዚ ካብዚ ሓይሊ እዚ ሰላም ምጽባይ ማለት ካብ ናይ ተመን እንቁላሊሕ ርግቢት ከም ምውፃእ ወገን ናይ ህዝቢ ምዃንካ ዕላማኻ ክሳዕ መወዳእታ ናይ ህዝቢ ምዃኑ ዝረጋገጽ መስዋዕቲ ክትከፍል ከለኻ ጥራሕ ተጋደል ይበሃል ኣይጋደል እንተይሉ ግን ይግደል መጀመርያ ተጋደል ኢና ነው ኣይጋደል ተወይሉ ግን በታ ናይ ትግራይ ሕጊ ብሄራዊ አስተዋጽኦ ጻውዒ ተገይረልካ ተዋይል ይኸል ካብ ዝወፃኢ ሓደ ሸንጋሊ ሓደ ኺድ ባህሊ ዝኾነሉ ንበሃል ነገር የለን ክጋደል ዝግቦ ክጋደል ዘሎ ምስላፍ ከመይ ዝኸይድ ዘሎ እንታይ ዓንቀርቀፍ ይገጥመሉ ሕግን ስርዓትን ስለናኣምን ትኽክል ኩሉ ግብኦ ይኸድን ብጉልበት بزلوا برت بب معدن سعودي لنا بزينا بقولبات بحق مفتاحي يكون قولوا زلوا بقولبات لله يكبري نتقرأ إنه أين أتمس فلي فتحين كانت بتوسخون سراوت بلصقنا بدرون كدسقو عيلو اب معراب تግራይ ዝተኸፈተ መጥቃዕቲ በዓወት ይምከታሎ اب معراب تግራይ ዝተወልዐ ውግእና ሓድሽ ምዕራፍ ተሰጋጊረሎ ናብ ሸራሪናን ከባቢን ከበት ብረታትና ተኮሰ ዝወዓለ ሰራዊት ብልጽግና ብዝተፈጸመሉ ጽዑቕ ደብዳብ ድሮን ክድሰቕን ክበታተንን ሞዓሉ ካብቲ ግንባር ዝወጽ ሓበሬታ የርድ እዚ ስርሒት እዚ ንወታደራዊ ዓቕሚ ጸላኢ ኣብ ከቢድ ሓደጋ ዘውደቐ ምዃኑ ተገሊጹ ኣብ ዝተፈላለዩ ስትራቴጂካዊ ቦታታት ምዕራብ ትግራይ ዓሪዱ ዝነበረ ሰራዊት ብልጽግና ብድሮን ጽምዶ ክድሰቕ ውዒሉ ኣሎ እቲ ብድሮን ዝተፈጸመ መጥቃዕቲ ብፍላይ ነቶም ካብ ባዕኸርን ልጉንድን ናብ ሸራሪና ከበቲ ብረታት እናተኮሱ ዝነበሩ ወታደራዊ ዕርድታት ጸላይ ዒላማ ዝገበረ እዩ በዚ ድማ እቲ ሰራዊት ዓብይ ናይ ሰብ ንብረትን ክሳራ እናበጽሖ ምዃኑ ተፈሊጡ ኣብቲ ግንባር ዝነበሩ ብርክት ዝበሉ ኣባላት ሰራዊት ጸላይ ኢዶም እናሃቡ ከም ዝርከቡ ተፈሊጡ እቶም ዝተማረኹ ወታደራት ሰራዊት ትግራይ ብዘለዎ ሰብኣዊ ባህሊ መሰረት ምግቢ ጽሩይ ማይን ሕክምናዊ ሓገዝን ይረኽቡ ከም ዘለዉ ተሓቢሩ ብኣንጻሩ ሰራዊት ጸላይ ብዝበጽሖ ዓብይ ወታደራዊ ክሳራ ኣብ ሕሞራ ሆስፒታልን ከባቢኡን ዓብይ ሓዘን ይረአ ከም ዘሎ እቲ ሓበሬታ የርድእ መንግስቲ ብልጽግና ነቲ ዝበጽሖ ዘሎ ወታደራዊ ስዕረት ንምሕባን ናይ ሰራዊት ምንቅስቓሳት ንኸይፍለጥን ብምስጋእ ኣብ ትግራይ ለይቲ ኢንተርኔት ናይ ምቁራጽ ስጉምቲ ይወስድ ከም ዘሎ ተገሊጹ እዚ ድማ ሓበሬታ ናብ ህዝቢ ንኸይበጽሕ ትልሚ ዝገበረ እዩ ኣብ ሰራዊት ምክልኻል ኢትዮጵያን ፌደራል ፖሊስን ዘለዉ ተጋሩ ካብቲ ዘለዎ ወፂኦም ናብ ህዝቦምን ዓዶምን ክምለሱ ጻውዒት ቀሪብ ኣሎ መንነትን ሓበሬታን እቶም ኣብ ጎኒ ጸላእ ኮይኖም ንትግራይ ክጎድኡ ዝፍትኑ ዘለዉ ሰባት ኣብ ኢድ ሰራዊት ትግራይ ከም ዘሎ ብምሕባር ቅድሚ ዝገደደ ስጉምቲ ምውሳዱ ብሰላም ናብ ዓዶም ክምለሱ ተላብዩ ኣብ ምዕራብ ትግራይ ዝተመዝገበ ዓወት ንቃልሲ ህዝቢ ትግራይ ሓድሽ ምዕራፍ ዝኸፈተ ምዃኑ ተሓቢሩ ሰራዊት ትግራይ ከምቲ ናይ ቀደም ሰራዊት ኣርሚ ሰብዓ ታሪክና ሰርሐ ከም ዝርከብን ህዝቢ ትግራይ ድማ ብሓድነት ቃልሱ ክቕጽል መልእኽቲ ተመሓላሊፉ ብኻል ዜና ድማ ብሰለስቲኦም መንግስታት በኣፈኛታቶም ኣቢሎም መልእኽቲ መሓላሊፎም ኣለው መንግስት ኢትዮጵያ ልዕሊ ምክልኻሎም ኩናት ጀመረ ሰራዊት ሕወሓት ሙሉእ ብሙሉእ ተደምሲሱ ዝብል መልእኽቲ ዝሓለፈ ኮይኑ መንግስቲ ኤርትራ ድማ ስርዓት ብልጽግና ንመናውራ ዝኸፈቶ ደብዳብ ናይ ከቢድ ብረት ጠርቆሽቆሽን ዝግብኦ መልሲ ምስ ተዋህቦ ኣቋሪፅዎ ኣሎ ክብል ገሊጹ ከኣፈኛታት ሕወሓት ሓደ ዝኾነ እቲ ኣብ ሸራሪና ተጀሚሩ ዝተባሃለ ኩናት ናኦም ሓጀር እውን ከም ዝሰገረ ይገልጽ እቲ ኩናት ናብ ሸረሪና ጥራሕ ኣይኮነን ነኦም ሓጀር ገጽ እውን እዩ ጀሚርዎ ዘሎ ጽቡቕ እዩ ኣጀማምሩ እኳ
ጀመረ ብኡ ንዓና ጥራሕ እንተይኮነስ ከምቲ ንሶም ዝበልዎ ከምቲ ቃል ብቃል ዝብሉና ዝነበሩ ተጋሩ ጥራሕ እንተይኮነ ታሪኾምን ንዕኦም ዝመስሉን ክነጥፍ ኢና ሰሙያ ታሪክ ኩዒቶም ናብ ዘየውፅዎም ክንእቲ ኢና እንዲኦም ዝብሉና ነይሮም ቃል ብቃል ዝብልዎ ዝነበሩ እዮም ተገብሩ ዘሎ ትክክል እዩ ናብ ሱዳን ድንበር ኣብ ሸረሪና እዮም ኢሎም ሓደ ደናቁረፍቲ ኣነ ዝለጠፍክዎ ፌስቡክ ሸረሪና ዝበሃል ትግራይ ደለ እዩ ዝብሉ ብትግርኛ ፅሕፉ ርኤ ገሪምኒ ከምኡ ክንዲ ዝኣክል ትድንቁር ኢኻ ብዝኾነ ኮይኑ ብሸረሪና እውን ብኦም ሓጀር እውን ይጀሚሩ ዘሎ ብሸረሪና እውን ብኦም ሓጀር እውን ብኦም ሓጀር ናብ ኤርትራ ይትኩስ ዘሎ እስካብ ሕዚ ዋላ ሓንቲ ጥይት ኣይተኮሱሉን ናይ ኤርትራ ሰራዊት እስካብ ሕዚ ዋላ ሓንቲ ጥይት ኣይተኮሰን ብሸረሪና እንተሎ እግረኛ ጀሚሩሎ ከቢድ ጥራሕ ኣይኮነን ታሕትሪ መብናይ እግረኛ እውን ተጀሚሩሎ ኣብኡ ስለ ዝነበሩ ንሱ እውን ጀሚሮም ኣለዉ ግን ብከቢድ ናብ ክልቲኡ ፀኒሖም ሕዚ ብዕሊ ባዕሎም ዝጀመርዎ ኩናት ኣብ ምንታይ ክበፅሕ እዩ ንዕኦም እውን ነቲ ከባቢ እውን ናበይ ክወስዶ እዩ ዝብል ንስርሓሉ ከም ተጋሩ ክንሰርሐሉ ዘለና ጉዳይ ምዃኑ ንምፍላጥ እምበር ከምዚ ጅምርስ ኦረዲ ይመፀሎ ይቐርበሎ የጓትተሎ እንዳበልና እንዳ ነገርናኩም ስለ ዝቐንና ሓድሽ ኣይኮነኩምን ኢለ ዝኣምን ሕዚ እንታይ እንዳራኸብና ኢና ክንሰርሖ ዘለና ከመይት ማሕበረሰብና ሃናን ማሕበረሰብ ዓለምን ክፈልጥ ክንገብሮ ዘለና ሚድያታትና ሰኢልካ ሰበር እናበልካ ሰበር ንምሕላፍ ኣይኮነን ሰበር እንብለሉ ሚስጥራዊ ስምምዕ ብርጌድ ንሓመዱን ኢማራትን ተቃሊዑ ካብ ዲፕሎማሲያዊ ምንጭታት ዝተሰለኾ ሓበሬታ ከም ዝሕብሮ እቲ ኣብ ወፃእ ዝንቀሳቐስ ብርጌድ ንሓመዱ ምስ መንግስቲ ሕቡራት ኢማራት ዓረብ ጥቡቕ ሚስጥራዊ ርክብ መስሪቱ ይርከብ እቲ ስምምዕ ንመንግስቲ ኤርትራ ንምውጋድ ዝዓለመ ሰፊሕ ስትራቴጂካዊ ደገፍ ዘጠቃለለ ምዃኑ ተፈሊጡ ሚስጥራዊ መደብ ሓገዝ ሕቡራት ኢማራት ዓረብ ነዚ ተቃዋሚ ምንቅስቃስ ንምጥንኻር ዝሓንፀፀቶ መደብ ነዘምስዑ ቀንዲ ነጥብታት የጠቃልል ንንጥፈታት እቲ ምንቅስቃስ ዘቃልል ቀጻሊ ቁጠባዊ ደገፍ ንምሃብ ተሰማሚዖም ኣለዉ ድምፂ ብርጌድ ንሓመዱ ብሰፊሑ ንኽስማዕ ዘመናዊ ናይ መራኸቢ ብዙሃን መሳርሒታትን ዲጂታል ወፈራታትን ንምምዋል መደብ ወፂሎ እቲ ምንቅስቃስ ኣብ ኣህጉራዊ መድረኻት ተሰማዕነት ንኽረክብ ኢማራት ዲፕሎማሲያዊ መስመራት ክትከፍት ተሰማሚዕ ኣላ እዚ ተበግሶ እዚ ኢማራት ኣብ ዞባ ቀርኒ ኣፍሪቃን ቀይሕ ባሕርን ዘለዋ ፅልዋ ንምስፋሕ ካብ ዘለዋ ድሌት ዝነቐለ እዩ ኤርትራ ብሰንኪ ስትራቴጂካዊ ቦታ ኣብ ውሽጣ ዝመፅእ ዝኾነ ለውጢን ረብሓ ኢማራት ወሳኒ ምዃኑ ይግለጽ እዚ ሚስጥራዊ ስምምዕ ምቅልዑ ኣብ መንጎ ኤርትራውያን ፅቡቅ ክትዕ ፈጢረሎም ብርጌድ ንሓመዱ ናይ ወፃኢ ሓይልታት መሳርሒ ብምዃኑ ናጽነቱ የጥፍእ ኣሎ ዝብል ነቐፌታ ይስዕብ ኣሎ ኣብ ውሽጣዊ ጉዳያት ኤርትራ ብኢማራት ዝግበር ምትእትታው ንሃገራዊ ሉዓላውነት ኤርትራዊ ሓደጋ ዘእቱ ምዃኑ ብዙሓት የጠንቅቑ እዚ ብምስጢር ዝተኣለመ ውዲት ንመጻኢ ኤርትራን ዞባ ቀርኒ ኣፍሪቃን ናብ ዘይተፈለጠ ኣንፈት ክመርሖ ከም ዝኽእል ይግመት ብርጌድ ንሓመዱ ምስ ኢማራት ዝገብሮ ርክብ ናይ ህዝቢ ቃልሲ ድዩ ወይስ ናይ ወፃኢ ሓይልታት ተልእኾ ዝብል ሕቶ ኣብዚ እዋን እዚ ንመላእ ኤርትራውያን ዘከራኽር ዘሎ ነጥብ እዩ ፕሬዝደንት ትራምፕ ኣብ ልዕሊ ኢራን ክካየድ ዝነበረ ደብዳብ ነፈርቲ ሰሪዞም ፕሬዝደንት ኣሜሪካ ዶናልድ ትራምፕ ኣብ ልዕሊ ቀንዲ ዕላማታት ኢራን ክካየድ ተሓሲቡ ዝነበረ ደብዳብ ነፈርቲ ኣሜሪካ ንኽስረዝ ውሳነ መሓላሊፎም እዚ ውሳነ ዋሽንግተን ክትወስዶ ዝፀንሐት ወታደራዊ ስጉምቲ ንግዚኡ ከም ዝተኣገደ ዘመልክት እዩ እቲ ክካየድ ተሓሲቡ ዝነበረ መጥቃዕቲ ነቶም ትካላት ቀረብ ፀዓት ሓዊሱ ቀንዲ መሰረተ ልምዓታት ኢራን ዕላማ ዝገበረ ከም ዝነበረ ተገሊጹ ኣሎ እዚ ድማ ዋሽንግተን ምስ ቴሄራን ዘለዋ ወጥርና ገደብ ዝኸደሉ ዘለዋን ኣብ ልዕሊ ኢራን ተካይዶ ዘላ ፀቕጢ ንምሕያል ዝዓለመ ስጉምቲ ከም ዝነበረ ይፍለጥ እዚ ናይ ትራምፕ ናይ መወዳእታ ውሳነ ኣሜሪካ ኣብ ልዕሊ ኢራን ሰፊሕ ወታደራዊ ወራር ንምክያድ ተዳልያ ካብ ዝነበረትሉ ኩነታት ዘርኣየቶ ዓብዪ ናይ ፖሊሲ ለውጢ ከም ዝኾነ ተገምጊሙ ኣሎ ይኹን እምበር እዚ ምስራዝ መጥቃዕቲ ንሓዋሩ ዝፀንዕ ድዩ ወይስ ኣብ ዝመፅእ እዋን ወጥር እንተተጋዲዱ እንደገና ከጅምሩ እዩ ንዝብል ሕቶ ክስካብ ሕጂ ዝተዋሃበ ንጹር ሓበሬታ የለን